ምሳይ ኣንብብ፣ መላመዲ ንባብ ቋንቋ ትግርኛ። Read along with me and improve your Tigrinya reading skills. ንፉዕ ተመሃራይ። ሰሎሙን ንፉዕ ተመሃራይ እዩ። ንግሆ ቀልጢፉ ምስ ተንስአ፣ ገጹን ርእሱን ኣእዳዉን ኣእጋሩን ይሕጸብ። መጽሓፉ ገንጺሉ ኸኣ መጽናዕቱ የንብብ። ድሕሪኡ ቁርሱ ቆሪሱ ናብ ቤት ትምህርቱ ይጎዪ። ኣብ ቤት ትምህርቲ ኩሉ ሳዕ ቀልጢፉ ዝመጽእ ስለ ዝኾነ፣ መምህሩ ይፈትውዎ እዮም። ኣብ ቤት ትምህርቲ ምስ ኣተወ፣ ጽን ኢሉ ትምህርቱ ይመሃር። ንፉዓት ደቂ ክትበሃሉ ከም ሰሎሙን ኩኑ። Learn Tigrinya on SemaiKids.com. Culture is cool.